ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣባል ክለብ ኣስታና ዝኾነ ኤርትራዊ ተቐዳዳማይ መርሃዊ ቅዱስ ኣብቲ ጽባሕ 6 ነሓሰ ዝካየድ ብሞንት ቮንቶ ዴኒቪሌ ቻሌንጅ ዝፍለጥ ናይ 1.1 ሓይሊ መዐቀኒ ዘለዎ ን179 ኪሎ ሜተር ሽፍን ናይ ሓንቲ መዓልቲ ውድድር ማለት ክላሲክ ክሳተፍ እዩ። ኣብ ጸወታ ካብ ተሳተፉ ንኽዕወቱ ተሓጽዩ ኮሎምቢያዊ ናይሮ ኪንታና ይርከቦም። ጽቡቕ ዕድል መራ። ተወጋዊ ተጻዋታይ ኣርሰናልን ቶተንሃምን ዝነበረ ኢማኑኤል ኣደባዮር፣ ሞሪኖ ኣብ ታሪኽ ኩዕሶ እግሪ እቲ ዝበለጸ ኣሰልጣኒ ምዃኑ ገሊጹ። ኣብ ትሕቲ ሞሪኖ ንሓደ ዓመት ጥራይ ዝሰልጠነ ኣደባዮር፣ ነቲ ካብ ሞናኮ ኣምጺኡ ኣብ ኣርሰናል ን3 ዓመታት ክደምቕ ዝገበሮ ኣርሰን ቨንገር ከጎስዮ ብምኽኣል ድማ ንብዙሓት ተንተንቲ ስፖርት ኣካታዒ ኣርእስቲ ከፊቱ። ኣብ ናይ ኩዕሶ እግሪ ዘመኑ ኣብ ከም በዓል ኣርሰናል፣ ሞናኮ፣ ማንቸስተር ሲቲ፣ ቶተንሃምን ሪያል ማድሪድን ክጻወት ዝኸኣለ ኣደባዮር፣ ኣብ ትሕቲ ሞሪኖ ብምዃን ኣብ ዓመተ ውድድር 2011-2012 ተዓዋቲ ኮፓ ዴል ሬይ ክኸውን በቒዑ እዩ። ኣደባዮር ኣብ መግለጺኡ ንሞሪኖ ብጣዕሚ እየ ዝፈትዎ። ኣዝዩ ጽቡቕ ርክብ እዩ ነይሩና። ንሱ ድማ ናብ ማድሪድ ንኽጽንበር ዝገበረኒ፣ ኣብታ ጋንታ ንዓይ ዝኸውን ቦታ ንኽረኽበለይ ድማ ቀሊል ኣይነበረን። እታ እንኮ ዝተዓወትክዋ ጽዋእ ኣብ ማድሪድ ኣብ ትሕቲኡ እያ ነይራ። ኣብዚ ግዜ ኣብ ቶተንሃም ብምህላው ድማ ጽቡቕ ዕድል ይምነየሉ። ብወገነይ ሞሪኖ ኣብ ኩዕሶ እግሪ እቲ ዝበለጸ ኣሰልጣኒ እዩ ክብል ኣደባዮር ምስ ስጳኛዊት ጋዜጣ ኤኤስ ኣብ ዝገበሮ ቃለ መሕትት ሓቢሩ። ኣደባዮር ብዛዕባ ኣብ ታሪኹ ልዑል ጽልዋ ዝገበረትሉ ክለብ መን እያ ተባሂሉ ኣብ ዝተሓተተሉ ድማ፣ እታ ሓንቲ ዓመት ተጻወተላ ሪያል ማድሪድ እያ ክብል ኣገራሚ መልሲ ሂብሉ። ብናይ ጸጋም ተኸላኸልቱ ዕግበት ስኢኑ ዘሎ ኣሰልጣኒ ቸልሲ ፍራንክ ላምፓርድ፣ ኣብቲ ቦታ ንዝርከቡ ኤመርሰን ፓልሜራስን ማርኮስ ኣሎንሶን ብምሻጥ ንተኸላኻላይ ሪያል ማድሪድ ሰርጂዮ ሬጉሊዮን ንምፍራም መደብ ከም ዘለዎ ኣብ ስጳኛ ሰፊሕ ሸፈነ ዘለዋ ጋዜጣ ማርካ ሓቢራ። ዓመተ ውድድር 2019-2020 ምስ ሰቪላ ብልቓሕ ክጻወት ዝጸንሐ ረጊልዮን ኣብ ማድሪድ ቦታ ናይ ምርካብ ተኽእሉ ዝተሓተ ብምዃኑ እዩ ጋንታታት ኣብ ምንዳይ ሃሰው ዝብል ዘሎ። ቸልሲ ድማ ሓንቲ ካብተን ደለይቲ ረጊልዮን ኮይና ቀሪባ ብምህላዋ፣ እዚ መስርሕ ንረጊልዮን ዕዉት ክኾነሉ ከም ዝኽእል ይግመት። ካብ ቸልሲ ብተወሳኺ ክለባት ኤቨርተንን ሰቪላን እውን ነዚ ወዲ 23 ዓመት ብቀዋምነት ናይ ምፍራም መደብ ከም ዘለወን እታ ጋንታ ወሲኻ ገሊጻ። ሊድስ ዩናይትድ ኣሰልጣኒኣ ኣርጀንቲናዊ ማርሴሎ ቤልሳ ንተወሰኽቲ 12 ኣዋርሕ ኣብታ ጋንታ ክጸንሓላ ከም እትደሊ ሓቢራ ኣላ። ማርሴሎ ቤልሳ ኣብዚ ዓመተ ውድድር ሊድስ ንግጥማት ሻምፒዮንሺፕ ብምዕዋት እታ ጋንታ ድሕሪ 16 ዓመት ናብ ፕሪምየር ሊግ ክመልሳ ምኽኣሉ ዝዝከር እዩ። ኣብ ሊድስ ዝነበሮ ውዕል ዛዚሙ ዘሎ ቤልሳ ንተወሰኽቲ እዋናት ኣብታ ጋንታ ንምጽናሕ ድማ ምስ ዳይሬክተር ኩዕሶ እግሪ እታ ጋንታ ቪክተር ኦርታን ኣብ ምዝርራብ ከም ዘሎ ተሓቢሩ። ሓው ቤልሳ ነበር ሚኒስተር ጉዳያት ወጻኢ ኣርጀንቲና ራፋኤል ድማ ንጉዳያት ሓዉ ከም ወኪል ኮይኑ ምስታ ክለብ ድርድር ከም ዝጀመረ እቲ ዜና ወሲኹ ገሊጹ። ወዲ 65 ዓመት ቤልሳ ብኣሰልጣኒ ማንቸስተር ሲቲ ፐፕ ጓርዲዮላ እቲ ዝበለጸ ኣሰልጣኒ እናተባህለ ዝግለጽ ኣሰልጣኒ እዩ። ከም ዝፍለጥ ኣብዚ ሕጂ እዋን ብደረጃ ዓለም ልዑል ስምን ዝናን ረኺቦም ዘለዉ ጓርዲዮላ፣ ዚዳንን ፖቼቲኖን ኣብ ትሕቲ ቤልሳ ናይ ኣሰልጣንነት ኮርሳት ከም ዝወሰዱ እዩ ዝሕብር። ብስለላ ተጋጠምቱ ዝፍለጥ ቤልሳ ድማ ዝቕጽል ዓመት ንሊድስ ሒዙ ኣብ ፕሪምየር ሊግ መሳጢ ጸወታ ከንጸባርቕ ትጽቢት ይግበረሉ። ነበር ሰርቢያዊ ተኸላኸላይ ክለብ ቸልሲ ብራንስላቭ ኢቫኖቪች ናብ እንግሊዝ ተመሊሱ ኣብ ትሕቲ ኣሰልጣኒ ነበር ካርሎ ኣንቸሎቲ ክጻወት ከም ዝኽእል ተሓቢሩ። ካብ ቸልሲ ድሕሪ ምውጽኡ ኣብ ምስ ሩስያዊት ጋንታ ዘኒት ሰኒስበርግ ክጻወት ዝጸንሐ ኢቫኖቪች ኣብታ ጋንታ ዝጸንሖ ውዕል ዛዚሙ ምህላው ድማ ካብታ ጋንታ ክሰናበት ዘለዎ ተኽእሎ ልዑል ከም ዝኾነ ተሓቢሩ። ኣሰልጣኒኡ ነበር ኣንቸሎቲ ድማ ነዚ ጻዕራም ተጻዋታይ ናብ ኤቨርተን ንምምጻእ ምስ ቦርድ እታ ጋንታ ኣብ ምዝርራብ ከም ዘሎ ተሓቢሩ። ኢቫኖቪች ብዛዕባ መስርሕ ተሓቲቱ ኣብ ዝሃቦ ምላሽ ድማ ናይ ኩዕሶ እግሪ ጉዕዞይ ኣብ ኤቨርተን ክቕጽሎ ምዃኑ እዩ ዝስምዓኒ። ካብ ኤቨርተን ጽቡቕ ዝኾነ ሕቶ ቀሪብለይ ኣሎ። እቲ ዝኸውን ድማ ኣብ መጻኢ ሓቢርና ክንርእዮ ኢና ክብል ኢቫኖቪች ተዛሪቡ። ኣሰልጣኒ ቪያሪያል ኮይኑ ተመዚዙ ዘሎ ኣሰልጣኒ ፒኤስጂን ኣርሰናልን ዝነበረ ኡናይ ኤምረ ንኣከፋፋሊ ጋነርስ ማቲዮ ጉንዶዚ ደጊሙ ምስኡ ንኽሰርሕ ጻውዒት ከም ዘቕረበሉ መረብ ሓበሬታ ፉት መርካቶ ሓቢራ። ሚኬል ኣርቴታ ናብታ ጋንታ ካብ ዝመጽእ ንደሓር ናይ ምስላፍ ዕድል ተወሓሒድዎ ዝጸንሐ ጓንዶዚ ድማ ነቲ ካብ ታሕተዋይ ዲቪዥን ፈረንሳ ናብ ኣርሰናል ዘምጽኦ ኤምረ ይፍርም ዶ ዝብል ገዚፍ ሕቶ ንኽምልስ ትጽቢት ተገይሩሉ ኣሎ። ይኹን እምበር ኣርቴታ ፋይናንሳዊ ጸገማት ጋነርስ ንምፍዋስ ንማቲዮ ጉንዶዚ 27 ሚልዮን መሊኡ ንጋናዊ ኣካፋሊ ኣትሌቲኮ ማድሪድ ቶማስ ፓርቴይ ናይ ምፍራም ድሌት ስለ ዘለዎ ሕቶ ኡናይ ኤምረ ብኣግኡ ክንጸግ ከም ዝኽእል ይግመት። ኣርሰናል ኣብ ግምት ኣንጻር ብራይተን ገጢማ 2-1 ኣብ ትረትዓትሉ ግጥም ኣብ ልዕሊ ሓላው ዳት ኣርሰናል ሌኖ በደልን ዝፈጸመ ተጻዋታይ ብራይተን ማውፓይ ዝሓነቐሉ ጸወታ ድማ ካብ ስነ ምግባር ወጻኢ ተግባር ፈጺምካ ተባሂሉ ካብ ልምምድ እታ ጋንታ በኺሩ በይኑ ልምምድ ከካይድ ተወሲኑሉ ከም ዝነበረ ዝዝከር እዩ። ካብዚ ብተወሳኺ ድማ ኣርሰናል ድሕሪ ብራይተን ኣብ ዘካየደተን ጸወታታት ተወዲ 20 ዓመት ካብ ዝርዝር ኣስማት እታ ጋንታ ወጻኢ ኮይኑ እዩ ነይሩ። ኣብ ኤምሬትስ ቦታ ከም ዘይህልዎ ዝተረድኦ ጓንዶዚ ድማ ኣብዚ ድሮ ካብ ዝኽፈት ካልኣይ ሰሙኑ ኣቑጺሩ ዘሎ መስኮት ምስግጋር ተጻወትቲ ካብታ ጋንታ ተፋንዩ ናብ ካልእ ክለብ ክሰጋገር ከም ዝኽእል ምስ ኣርሰናል ቅርበት ዘለዎም ወገናት ይሕብሩ። ንመስመር ምክልኻል ጋነርስ ብመሰረቱ ንምቕያር ኣንቂዱ ዘሎ ስጳኛዊ ኣሰልጣኒ እታ ጋንታ ሚካኤል ኣርቴታ ንብራዚላዊ ተኸላኸላይ ክለብ ሊለ ጋብርኤል ንምፍራም ነቲ መስርሕ ይመርሖ ከም ዘሎ ተሓቢሩ። ክለባት ማንቸስተር ዩናይትድን ናፖሊን ዋላ እኳ ኣቐዲመን ነቲ ተጻዋታይ ንምፍራም ሕቶ እንተኣቕሪበን፣ ኣርሰናል ግን ዝሓሸ ናይ ምፍራም ዕድል ከም ዘለዋ እቲ ዜና ወሲኹ ገሊጹ። ከም ሓሳብ ኣርቴታ እንተ ደኣ ኮይኑ፣ ንጋብርኤል ምስ ኣቐዲሙ ዝሓለፈ ወርሒ ጥሪ ዝፈረመ ብልቓሕ ኣብ ፈረንሳዊት ክለብ ሴንት ኤትየን ዝጸንሐ ዊልያም ሳሊባ ብምጥማር ነታ ክለብ ናብ ዝሓሸ ደረጃ ከደይባ መደብ ሒዙ ምንቅስቓሳቱ ጀሚርዎ ኣሎ። ኣርሰናል ዝሓለፈ ዓመት ካብ ሊለ ኒኮላስ ፔፐ ብ72 ሚልዮን ኣፈሪማ ምንባራ፣ ኣብ መንጎ እዘን ክልተ ክለባት ዘሎ ርክብ ደሓን ብምዃኑ ድማ ንመስርሕ ጋብርኤል ከቀላጥፎ ከም ዝኽእል ይግመት። ወዲ 22 ዓመት ብራዚላዊ ጋብርኤል ብክለቡ ሊለ 27 ሚልዮን ተተሚኑ ከም ዘሎ እቲ ሓበሬታ ወሲኹ ገሊጹ። ኣብዚ ክራማት መስኮት ናይ ምስጋር ተጻወቲ ኣብ ጽዑቕ ስራሕ ዘላ ቸልሲ ከም ኣካል ናይቶም ኣቐዲማ ዝፈረመቶም ዝያችን ቨርነርን ኣብዚ እዋን ድማ ንናይ ማእከል ተኸላኸላይ ክለብ ቦሩስያ ሞሸንግላድባኽ ማቲያስ ጊንተር ንምፍራም ተበግሶታት ትወስድ ከም ዘላ ተሓቢሩ። ብመሰረት መርበብ ሓበሬታ ኪከር ኣሰልጣኒ ቸልሲ ፍራንክ ላምፓርድ ጊንተር ንምፍራም ልዑል ድሌት ከም ዘለዎ ሓቢሩ። ኣብዚ ዓመተ ውድድር ንክለብ ቦሩስያ ሞሸንግላድባኽ ወኪሉ 31 ግጥማት ዘካየደ ጊንተር ዋላ እኳ ኣብ ጀርመን ዘጽንሖ ናይ ሓደ ዓመት ውዕል ተረፍ ይሃለዎ እምበር ክለቡ ግን ብቐሊል መጠነ ገንዘብ ከም ዘይተፋነዎ እዩ ዝሕበር። ናይ ነዊሕ እዋን ዕላማ ቸልሲ ሴኔጋላዊ ካሊዱ ኮሎባሊ ብክለቡ ናፖሊ 81 ሚልዮን ፓውንድ ተለጢፍሉ ብምህላው ድማ ቸልሲ ንጊንተር ከም ኣማራጺ ኮሊባሊ ጌራ ሒዛቶ ከም ዘላ እዩ ካብ ጀርመን ዝነፍስ ዘሎ ዜናታት ዝሕብር። ካብ ቸልሲ ብተወሳኺ ዓበይቲ ክለባት ኢንተር ሚላንን ኣትሌቲኮ ማድሪድን ኣብ ልዕሊ እዚ ወዲ 26 ዓመት ጊንተር ተገዳስነት የሕዲረን ዘለዋ ክለባት ኤውሮጳ እየን። ንሳንቾ ንምፍራም 108 ሚልዮን ዝተሓተተት ማንቸስተር ዩናይትድ ነዚ ብቦሩስያ ዶርትሙንድ ዝቐረበ መጠነ ገንዘብ ክትከፍል ድሌት ብዘይምህላዋ ኣንፈታ ናብ ፈረንሳዊ ናይ ክንፊ ተጻዋታይ ባርሴሎና ዑስማን ደምበለ ጌራቶ ከም ዘላ ተሓቢሩ። ኣብ ዓመተ ስፖርት 2017-2018 ናብ ባርሴሎና ድሕሪ ምጽንባሩ ብሰንኪ ተደጋጋሚ መስበርቲ ናይ ጸወታ ዕድል ዝሰኣነ ደምበለ ኣብዚ ዓመተ ስፖርት ንክለቡ ባርሳ ወኪሉ ሓሙሽተ ግጥማት ላሊጋ ጥራዩ ኣካይዱ። ኣብ ካምፕ ኖ ናይ ክልተ ዓመታት ውዕል ተረፍ ዘለዎ ደምበለ ክለቡ ባርሴሎና ዝሓሸ መጠነ ገንዘብ ሒዛ ንዝቐረበት ክለብ ክትሸጠላ ምዃና ክትገልጽ ጸኒሓ። ክለባት ማንቸስተር ዩናይትድ፣ ኣርሰናል፣ ባየር ሙኒኽን ፒኤስጂን ድማ ኣብ ልዕሊ እዚ ተዓዋቲ ዋንጫ ዓለም 2018 ዝኾነ ተጻዋታይ ተገዳስነት ከርእያ ዝጸንሓ ክለባት ኤውሮጳ እየን። ይኹን እምበር ማንቸስተር ዩናይትድ ከምቲ ኣቐዲሙ ዝተሓበረ ንዋጋ ሳንቾ ክትደፍሮ ከም ዘይትኽእል ብምሕባራ ድማ ኣንፈታ ዑስማን ደምበለ ክትገብር ተገዲዳ ኣላ። ኣሰልጣኒ ሪያል ማድሪድ ዚነዲን ዚዳን ብፈረንሳዊት ጋዜጣ ለኤኪፕ ብሉጽ ኣሰልጣኒ ዓለምና ተሰይሙ። ኣብ ሓጺር ናይ ኣሰልጣንነት ዕድሚኡ ብርክት ዝበሉ ዋናጩ ናብ ከብሑ ከእቱ ዝኸኣለ ዚዳን ንዮርገን ክሎፕን ፐፕ ጋርዲዮላን በሊጹ እዩ ብጋዜጣ ለኤኪፕ ብሉጽ ኣሰልጣኒ ዓለም ተሰይሙ። ኣብቲ ብኣንበብቲ እታ ጋዜጣ ዝተዋህበ ድምጺ ዚዳን 57 ሚእታዊት ምርካብ እዩ ነቲ ክብሪ በቒዑ። ንሊቨርፑል ድሕሪ 30 ዓመታት ተዓዋቲት ፕሪምየር ሊግ ክትከውን ዘብቅዓ ጀርመናዊ ዮርገን ክሎፕ ድማ ካልኣይ ኣሰልጣኒ፣ ማንቸስተር ሲቲ ፐፕ ጓርዲዮላ ድማ ሳልሳይ ደረጃታት ሒዞም ኣለዉ። ዝመጽእ ዓርቢ ኣንጻር ጓርዲዮላ ኣብ ግጥም ካልኣይ እብረ ኣውዲቕካ ምሕላፍ ሻምፒዮንስ ሊግ ዝራኸብ ዚዳን ኣብ ግጥም እዚ ብምዕዋት ነታ ጋንታ ዘለመዳ ጽዋእ ከምጽኣላ ትጽቢት ብዙሓት ደገፍቲ ሪያል ማድሪድ እዮም። ኣቐዲመን እዘን ክልተ ክለባት ኣብ ቀዳማይ እብረ ኣብ ዘካየዶ ጸወታ ማንቸስተር ሲቲ ኣብ ሳንቲያጎ በርናቡ ኣብ ልዕሊ ሪያል ማድሪድ 2-1 ምዕዋታ ዝዝከር እዩ። ሪያል ማድሪድ ድማ ነተን ተመዝጊበና ዘለዋ ሸቶታት የሕውያ ናብ ቀጻሊ ውድድር ክትሰግር ልዑል ጻዕሪ ክትገብር ምዃና ዝፍለጥ እዩ። ፈረንሳዊ ኣጥቃዒ ሪያል ማድሪድ ካሪም ቤንዜማ ሓደ መዓልቲ ኣሰልጣኒ ሪያል ማድሪድ ኮይኑ ክሰርሕ ከም ዝደሊ ሓቢሩ። ወዲ 32 ዓመት ቤንዜማ ኣሰር ዚዳን ስዒቡ ታሪኻዊ ተጻዋታይ ሎስ ብላንኮስ ብምዃን ኣብ መጻኢ ድማ ኣሰልጣኒ እታ ጋንታ ክኸውን ከም ዝደሊ ተዛሪቡ። ድሕሪ ምውጻእ ክሪስቲያኖ ሮናልዶ ኣበርክትኡ ኣብ ሪያል ማድሪድ ክደምቕ ዝኸኣለ ቤንዜማ ኣብዚ ዓመተ ስፖርት ጥራይ 23 ሸቶታት ብምምዝጋብ ንሜሲ ተኸቲሉ ካልኣይ ኮኾብ ኣመዝጋቢ ሸቶ ላሊጋ ኮይኑ ዛዚሙ እዩ። ካብዚ ብተወሳኺ ድማ ቤንዜማ ክለቡ ሪያል ማድሪድ ተዓዋቲት ላሊጋ ክትበቅዕ እውን ሓደ ካብቶም ልዑል እጃም ዝገበሩ ተጻወትቲ ሓደ እዩ። ክለቡ ሪያል ማድሪድ ዝመጽእ ዓርቢ ኣብ ግጥም ሻምፒዮንስ ሊግ ኤውሮጳ ኣንጻር ማንቸስተር ሲቲ ኣብ እተካይዶ ናይ ካልኣይ እብረ ግጥም ድማ ልዑል ትጽቢት ተገይሩሉ ዘሎ ኣጥቃዒ እዩ። ማንቸስተር ሲቲ ንተኸላኻላይ ቦርንማውዝ ናታን ኣከ ከም ዘፈረመቶ ብወግዒ ሓቢራ። ኣብ ዳሕረዋይ መስመር ምክልኻላ ንዘሎ ሃጓፋት ንምጽጋን ተኸላኸልቲ ኣብ ምህዳን ዝጸንሐ ጓርዲዮላ ኣብ መወዳእትኡ ሰሚሩሉ ንሆላንዳዊ ናታን ኣከ ብ41 ሚልዮን ከም ዘፈረሞ መርበብ ሓበሬታ ዴይሊ ሜይል ሓቢራ። በዚ መሰረት ድማ ኣከ ኣብ ኢትሓድ ን5 ዓመታት ክጻወት ክታሙ ኣንቢሩ ኣሎ። ኣብ 2017 ካብ ቸልሲ ናብ ቦርንማውዝ ብኣስታት 20 ሚልዮን ተሰጋገረ ኣከ ነታ ክለብ ወኪሉ 109 ግጥማት ከሳልጥ ክኢሉ እዩ። ድሕርቲ ናይ ፌርማ ስነ ስርዓት ኣከ ንጋዜጠኛታት ኣብ ዝሃቦ መግለጺ፣ ማንቸስተር ሲቲ ኣብ ዝሓለፉ 10 ዓመታት ሓንቲ ካብ ዝበለጻ ክለባት ኤውሮጳ ክትከውን ዝበቕዐት ክለብ እያ። ናብዛ ጋንታ ምጽንባረይ ድማ ንዓይ ሕልሚ እዩ። እዛ ጋንታ ብከዋኽብቲ ተጻወትቲ ዝተኸበት ጋንታ እያ። ፐፕ ጓርዲዮላ ድማ ብደረጃ ዓለም ልዑል ኣድናቖት ኣትሪፉ ዘሎ ኣሰልጣኒ እዩ። ናይዚ ምኽንያት ድማ እቶም ዘካይዶም ግጥማት ይምስክሩ እዮም። ንሱ ዝኽተሎ ቅዲ ጸወታ ድማ ብጣዕሚ እየ ዘድንቖ። ብዙሕ ስራሕ ከም ዝጽበየኒ ፍሉጥ እዩ። ነዚ ንምትግባረይ ድማ ኣብ ተረኺበ ዘለኹ ክብል ኣከ መግለጺኡ ደምዲሙ። ኣከ ድማ ድሕሪ ናይ ጸጋም ኣጥቃዓይ ፌራን ቶረስ ካልኣይ ናብ ማንቸስተር ሲቲ ተጸንበረ ተጻዋታይ ኮይኑ ኣሎ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።